ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት፣ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ብዛዕባ ንዕጡቓት ይሕግዙ ኣለዉ ዝበሎም ሰብ ሃብቲ ኣመልኪቱ ሂብዎ ዘሎ መግለጺ፣ ኣብ ኢትዮጵያ ወጻእተኛታት ንብረት ክውንኑ ዘፍቅድ ሕጊ ክጸድቕ ቀሪቡ ምህላዉ፣ ካቢነ ክልል ትግራይ ብክልል ኣምሓራ ዝግበር ዘሎ ምቅይያር ካርታ ምጽሕታር ነገር እዩ ክብል ምጥንቃቑ፣ ኤርትራን ቻይናን ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ዝሃብኦ ሓበራዊ መግለጺ፣ ሱዳን ምስ ኢራን እንትርፎ ዲፕሎማስያዊ ዝምድና ወተሃደራዊ ርክባት ከም ዘይብላ ምግላጻን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ሰብ ሃብቲ ናይታ ሃገር ኣብ ዝተፈላለዩ ከባቢታት ኢትዮጵያ የንቀሳቐሱ ንዘለዉ ዕጡቓት ይድግፉ ኣለዉ ክብል ከሲሱ። እቲ ቀዳማይ ሚኒስትር ምስ እሙናት ከፈልቲ ግብሪ ዝበሎም ሰብ ሃብቲ ኣብ ዘካየዶ ኣኼባ፣ ሰብ ሃብቲ ንዕጡቓት ብዘይምድጋፍ ምትሕብባር ክገብሩ ሓቲቱ። ኣብቲ ብማዕከናት ዜና መንግስቲ ዝተፈነወ ኣኼባ፣ መራሕቲ ዕጡቓት ብሰብ ሃብቲ ካብ ዝግበረሎም ዘሎ ደገፍ ልዑል መጠን ንብረትን ገንዘብን ይረኽቡ ከም ዘለዉ እዩ ኣብይ ኣሕመድ ዝተዛረበ። እቲ ቀዳማይ ሚኒስትር ኣስዒቡ፣ ኣብ ዝተፈላለዩ ከባቢታት ኢትዮጵያ ዝዋግኡ ዘለዉ ሰባት ብሽም ኣቦ፣ ሓዊ ወይ ሓብቲ ዝተመዝገቡ ክሳብ 10 ገዛውቲ ዝወነኑ ሰባት ኣለዉ። ኣብ በረኻ ተጋደልትን ኣጋደልትን ዝበሃሉ ሰባት ኣዝዮም ሃብታማት እዮም። ኣብኡ ኮይኖም ክነግዱ ዝኽእሉ እንተኾይኖም፣ ምስ ሰላም እንታይ ዘራኽብ ኣለዎም? ሰላም እንተኾይኑ እኮ ናይ ንግዲ ንጥፈታቶም ደው ክብል እዩ ማለት እዩ ኢሉ። ንኣብነት ኢሉ ኣብ ዝጠቐሶም መረዳእታ፣ ኣብ ቀረባ ግዜ ዝተላእከ 5 ሚልዮን ዶላር ሒዝና ኣለና። ብዙሕ ገንዘብ እዩ ዝንቀሳቐስ ዘሎ እውን ክብል ተዛሪቡ። ሃብታማት ምፍላጥ ምዕባይ ስለ ዝመስሎም ናብዝን ናብትን እናበሉ ኣብዚ ንዓና ዝተኸበርኩም ይብሉና። ነቶም ኣብ በረኻ ዘለዉ ድማ ኣንቱም ጀጋኑ እናበሉ ተደናጊሮም መንእሰያት የወድኡ ከም ዘለዉ እውን እቲ ቀዳማይ ሚኒስትር ኣፍሊጡ። ኣብይ ኣሕመድ ብተወሳኺ እቲ ንሱ ዝመርሖ ዘሎ መንግስቲ ኢትዮጵያ ኣሽንኳይዶ ብዓመፅን ሽፍትነትን ክወድቕ ክነቓነቕ እውን ከም ዘይክእል ከረጋግጸልኩም እፈቱ ክብል እውን ነቶም ኣብቲ ኣኼባ ዝተሳተፉ ሰብ ሃብቲ ነጊርዎም ኣሎ። ካብዚ ብተወሳኺ ዜጋታት ወጻኢ ዝኾኑ ውልቀ ሰባት ኣብ ኢትዮጵያ ንብረት ክውንኑ ዘፍቅድ ኣዋጅ ንኽጸድቕ ኣብ ድርኩኺት ከም ዝበጽሐ እውን ቀዳማይ ሚኒስትር ኢትዮጵያ ዝሓበረ ኮይኑ፣ ወጻእተኛታት ኣብ ናይ ምክፍፋል ንግዲ ከይሳተፉ ዝኽልክል ዝነበረ ሕጊ ተቐይሩ፣ ማዕረ ከም ዜጋታት ኢትዮጵያ ከከፋፍሉ ዘኽእሎም ሕጊ ይዳሎ ከም ዘሎ እውን ወግዓዊ ገይሩ። ኣብ ኣዲስ ኣበባ ብፍላይ ድማ ፒያሳ ተባሂሉ ኣብ ዝጽዋዕ ከባቢ ጥንታውያን ህንጻታት ይፈርሱ ስለ ዘለዉ፣ ሰባት ኣብ ማሕበራዊ ሜድያ ክዘራረቡ ቀንዮም እዮም። ምስዚ ርእሰ ጉዳይ ተዛሚዱ መብርሂ ዝሃበ ቀዳማይ ሚኒስትር ኢትዮጵያ ኣብይ ኣሕመድ፣ ኣብ ኣዲስ ኣበባ እቲ ዝደኸየ ሕብረተሰብ ዝነብረሎም ከባቢታት ፒያሳ፣ መርካቶን ሜክሲኮን እዮም። ናይቲ ጸገም ቀንዲ ማእከላት ዝኾኑ ሰፈራት ኣፍሪስና ምስ እንሃንጾ ድሕሪ 5 ዓመት እንታይ ክመስል ከም ዝኽእል ክትርእዩ ኢኹም እውን ኢሉ። መንግስቲ ጥንታውያን ህንጻታት ከፍርስ ስለ ዝጀመረ፣ ሓጹረይ ተተንኪፉ ኢሎም ዝኾረዩ ውልቀ ሰባትን ሰበ ስልጣናትን ከም ዘለዉ ብምግላጽ፣ እቲ ኣውያት ብዙሕ እዩ፣ እንተኾነ ጨኪንና እንተዘይገቢርናዮ ለውጢ ክነምጽእ ኣይንኽእልን ኢና ኢሉ። ስለ ዝኾነ እቲ ናይ ቀደም ህንጻታት ናይ ምፍራስ መደብ መንግስቲ ሓይሉ ክቕጽለሉ ከም ዝኾነ ዝተዛረበ ቀዳማይ ሚኒስትር ኣብይ ኣሕመድ፣ ሃብታማት ካብ ሕሜት ርሒቖም ነቲ ዝተሓስበ ለውጢ ብዓቕሊ ክጽበዩ ኣተሓሳሲቡ። ካቢነ ግዝያዊ ምምሕዳር ክልል ትግራይ ኣብዚ እዋን ብመንግስቲ ክልል ኣምሓራ ዝግበር ዘሎ መሬት ትግራይ ኣብ ካርታ ግዝኣት ኣምሓራ ምስፋርን ኣካል ስርዓት ትምህርቲ ጌርካ ምስትምሃርን ሓላፍነት ዝጎደሎ እዩ ብምባል ብኣጋ ክእርሞ ሎሚ ኣብ ዘውፅኦ መግለፂ ፃውዒት ኣቕሪቡ። ብተወሳኺ እዚ ነቲ ኣብ ፕሪቶርያ ዝተበፅሐ መስርሕ ሰላም ዝህውኽ ተግባራት ምፅሕታር ነገር እዩ ክብል እውን ኣጠንቂቑ። እዚ ንህዝቢ ትግራይ መቓቒልካ ንምጥፋእ ዝግበር ዘሎ ወፍሪ ምዃኑ ዘመልከተ መግለፂ ካቢነ ግዝያዊ ምምሕዳር ክልል ትግራይ ክእረም እንተዘይክኢሉ ግን ናይቲ ክመፅእ ዝኽእል ሳዕቤን ሙሉእ ሓላፍነት ዝስከም ክልል ኣምሓራ እዩ ክብል ኣጠንቂቑ። ብተመሳሳሊ ተግባራት ንመንግስቲ ፈደራል ዝኸሰሰ እቲ እዋናዊ መግለፂ፣ ቅድሚ ሕጂ ብትካላት መንግስቲ ፈደራል ዝተፈጸመ ከምዚ ዝበለ ተግባር ብመንግስቲ ግቡእ ስጉምቲ ከም ዘይተወስደን ብምጥቃስ፣ መንግስቲ ንባዕሉ ኣካል እቲ ጥፍኣት እዩ ክብል ከሲሱ። መንግስቲ ክልል ኣምሓራ ይኹን መንግስቲ ፈደራል ነዚ ብካቢነ ምምሕዳር ክልል ትግራይ ዝወፀ መግለፂ ኣመልኪቱ ዝሃቦ መልሲ የለን። እቲ መግለፂ መንግስቲ ክልል ኣምሓራ ኣብቲ ብሓይሊ ዝሓዞ ከባቢታት ትግራይ ግፍዕታት ክፍጽም ከም ዝጸንሐ እውን ብምጥቃስ፣ ከምዚ ዝበለ ታሪኻዊ ስሕተት ዋጋ ከም ዘኽፍል ተገንዚቡ ብህጹጽ ክእርሞ ጸዊዑ። ድሕሪ እቲ ኣብ ትግራይ ተባሪዑ ናብ ካልኦት ጎረባብቲ ክልላት ዝለሓመ ደማዊ ኲናት ትግራይ፣ ግዝኣት ምዕራብ ትግራይን ክፋል ደቡብ ትግራይን ብሓይልታት ኣምሓራ ከም ዝተታሕዘሉ ይፍለጥ። ነቲ ከቢድ ደማዊ ኲናት ሰሜን ኢትዮጵያ ደው ንምባል ብኣላይነት ሕብረት ኣፍሪቃ ኣብ ደቡብ ኣፍሪቃ ከተማ ፕሪቶርያ ስምምዕ ሰላም ከም ዝተኸተመ ዝፍለጥ ኮይኑ፣ ኣብታ ሃገር ከኣ ሰላምን ርግኣትን ከስፍን ተስፋ ተነቢሩሉ እዩ ነይሩ። እንተኾነ ውዕል ፕሪቶርያ ነቲ ቀጥታዊ ግጭትን ተኹስን ደው እኳ እንተበሎ፣ እቶም ዘካትዑ ቀንዲ ጉዳያት ከይተፈትሑ ብምቕጻሎም ስግኣታት ክፈጥሩ ጸኒሖም እዮም። ግዝያዊ ምምሕዳር ክልል ትግራይ ኣብዚ ጉዳይ ምስ መንግስቲ ፌደራል ዝግበር ልዝብ ብመንገዲ ኣውሓሲ ስምምዕ ፕሪቶርያ ክካየድ ከም ዝወሰነ ኣብ ዝሓለፈ ለካቲት ኣፍሊጡ ምንባሩ ዝዝከር ኮይኑ፣ ነቲ ምድንጓይ ትግባረ ንምእላይን ንምግምጋምን ኣብ ኣዲስ ኣበባ ርክባት ከም ዝተኻየደ ይፍለጥ። ኣብቲ ን2 ዓመት ዝቐጸለ ኲናት ብሓይሊ ዝተወስዱ ኣብ ምዕራብን ደቡብን ዝርከቡ ገለ ኣሰሓሓብቲ ቦታታት ክሳብ ሎሚ ኣብ ትሕቲ ምምሕዳር ክልል ኣምሓራ ምህላዎምን ንግዝያዊ ምምሕዳር ዓቢ ጸቕጢ ክፈጥሩሉ ከም ዝጸንሑን ዝተገልጸ ኮይኑ፣ ፕሬዚዳንት ግዝያዊ ምምሕዳር ክልል ትግራይ ጌታቸው ረዳ ኣብ መንጎ ግዝያዊ ምምሕዳር ክልል ትግራይን መንግስቲ ፌደራልን ሰፊሕ ዘይምትእምማን ከም ዘሎ ኣሚቱ ነይሩ እዩ። ኣብ መበል 55 ኣኼባ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት፣ ኤርትራን ቻይናን ኣብ ዝሓበራሉ መግለጺ፣ ጉዳያት ሰብኣዊ መሰላት ፖለቲካዊ መልክዕ ክሕዝ የብሉን ብምባል ተቃውሞአን ኣስሚዐን። ኣብቲ ኤርትራን ቻይናን ከምኡ ድማ ተመሳሳሊ ርእይቶ ዘለወን ሃገራት ዘውጽኦ መግለጺ፣ ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ንጉዳያት ሰብኣዊ መሰላት ፖለቲካዊ መልክዕ ብምትሓዝ ሽም ኣብ ምድዋን ኣብ ጥቕሚ ይውዕል ኣሎ ዝበላ ኮይነን፣ ንኹሉ ዝሓቁፍ መትከላት ፍትሓውነት፣ ግሉጽነትን ዘይሻራውነትን ድማ ደጊመን ደገፈን ከም ዘረጋግጻ እየን ገሊጸን። ኤርትራን ቻይናን ብዙሕ እዋናት ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ብጉዳያት ሰብኣዊ መሰላት ዝተፈላለዩ ክስታት ዝቐርበለን ኮይኑ፣ ክልቲአን ሃገራት ግና ነቲ ዝቐርበለን ክስታት ፖለቲካዊ ድፍኢት ዘለዎ ብምባል እየን ዝቃወምኦ። ኣብ ዝሓለፈ ቀረባ እዋን እውን ኣብ ቤት ምኽሪ ሰብኣዊ መሰላት ውድብ ሕቡራት ሃገራት ብጉዳይ ኤርትራ ኣብ ዝተዘተየሉ እዋን፣ ኣብቲ መጋባእያ መልሲ ዝሃበ ወኪል ኤርትራ ፈጻሚ ጉዳያት ኤምባሲ ኤርትራ ኣብ ጀኔቫ፣ እቲ ጸብጻባት ንክውንነት እታ ሃገር ኣብ ግምት ዘየእቱን ፖለቲካዊ ሃቐነ ዘለዎን ዘይሓላፍነታዊ ክስታትን ክብል እዩ ነጺግዎ ነይሩ። ኣባል ልኡላዊ ቤት ምኽሪ ሱዳን ዝኾነ ሌተናንት ጀነራል ኢብራሂም ጃብርን ሚኒስተር ጉዳያት ወጻኢ ሱዳን ዓሊ ኣልሳድግን ኢራን ምስ ኲናት ሱዳን ብዝተሓሓዝ ንሰራዊት እታ ሃገር ወተሃደራዊ ሓገዝ ሂባ ንዝብል ክስታት ነጺጎሞ። ኣብ መንጎ ሱዳንን ኢራንን ዲፕሎማስያዊ ዝምድናታት መሊሱ ይሕደሰሉ ኣብ ዘሎ እዋን፣ ኣብቲ ኣብ መንጎ ሰራዊት ሱዳንን ሓይልታት ቅልጡፍ ደገፍን ዝካየድ ዘሎ ኲናት፣ ኢራን ኣብ ጎኒ ሰራዊት ሱዳን ብምዃን ኣጽዋራት ትሕግዝ ኣላ ዝብል መግለጺታት ክወጽእ ዝቐነየ ኮይኑ፣ እዞም ክልተ ላዕለዎት ሰበ ስልጣን ግን ምስ ኢራን ዝኾነ ይኹን ወተሃደራዊ ርክባት ከም ዘይብሎም፣ ኢራን ድማ ወተሃደራዊ ሓገዛት ከም ዘይሃበት እዮም ገሊጾም ዘለዉ። ኣባል ልኡላዊ ቤት ምኽሪ ሱዳን ዝኾነን ኣብ ሰራዊት ሱዳን ድማ ኣህጉራዊ ምትሕብባር ዝከታተል ሌተናንት ጀነራል ኢብራሂም ጃብር ምስ ሱዳን ትሪቢዩን እትበሃል ማዕከን ኣብ ዝገበሮ ቃለ መሕተት፣ ኣብ ኣህጉራዊ ዝምድናታት ክፉት ርክብን ሓበራዊ ረብሓታትን ኣገዳሲ ምዃኑ ክዛረበሉ እንከሎ፣ ነቲ ምስ ኢራን ዝተገብረ ርክብ ድማ ንፖለቲካዊ ረብሓ ይጥቀሙሉ ኣለዉ ንዝብል ክሲ ሙሉእ ብሙሉእ ብምንጻግ፣ ዲፕሎማስያዊ ዝምድናታት ጥራይ ከም ዝተጀመረን ወተሃደራዊ ርክባት ከም ዘየለን እዩ ሓቢሩ። መብዛሕትአን ሃገራት ወሽመጥ ዓረብ ምስ ኢራን ዲፕሎማስያዊ ርክብ ከም ዘለወን ድማ ብምጉላሕ፣ እቲ ተገይሩ ዘሎ ርክባት ዝተቋረጸ ዝምድናታት ወጻኢ ካብ ምምሕያሽ ሓሊፉ ካልእ ተወሳኺ ነገር የብሉን ኢሉ። ንሱ ወሲኹ፣ ሱዳን ናይ ወጻኢ ፖሊሲኣን ኣህጉራዊ ዝምድናታታን ኣብ ረብሓ ህዝባ ተመርኲሳ እያ እተካይዶ። ዲፕሎማስያዊ ዝምድና ምስ ዝጠቕመና ክንስዕቦ ኢና፣ እንተዘይኮይኑ ድማ ካብኡ ክንቁጠብ ኢና ኢሉ። ብተመሳሳሊ፣ ሚኒስትር ጉዳያት ወጻኢ ሱዳን ዓሊ ኣልሳድግ ንሱዳን ትሪቢዩን ኣብ ዝሃቦ ፍሉይ መግለጺ፣ ካብ ኢራን ዝኾነ ይኹን ወተሃደራዊ ደገፍ ከም ዘይረኸቡ ክገልጽ እንከሎ፣ ምስ ኢራን ዝምድና ምምላስን ንዝኾነት ፍልይቲ ሃገር ወይ ዞባ ወይ ድማ ኣህጉራዊ ሓይሊ ዕላማ ዝገብር ከም ዘይኮነ እውን ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።